ይህሉ ሕቶቶ ናይ ትማል ናይ ትማል ኢልዎ። እምባ ተራጊዑ ደቡ ዘውሓሰ ሓምበል። ሎሚ ናባኻዩ፣ ሎሚ ናባኻዩ፣ ብዓኻዩ ዕላል። ሰሓባታ ጎበዝ፣ ሰሓባታ ጎበዝ፣ ተሰራሕ ኣብ መትከል። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ዝጠረሉ ጽባቐ ካብ ጸሓይ ዝደመቐ። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ዝጠረሉ ጽባቐ ካብ ጸሓይ ዝደመቐ። ካላሽን ኣይ ካላሽን መልክዕ ቅርጺ ሞያ መለለ ገድሊ ኣማነት መትከል ህዝባዊ ሻዕብያ ሆይ ምስቲ ጀብጀብ ጸጉሪ ኣስተብህር ኣያ ኣኽራናት ሓኺራ ሕሉማት ተጓያ ሆይ ብዓወት ወፅያ ህጁማታ ጽሕያ። ካላሽነይ ንእሽቶ ተኣምር ታሪኻ ንምኩሓን ኣስጊዳ ታንክታት ማሪኻ ቢኤም 130 ዓርወሽ መሊኻ ንዋሕድና መራዲኣ ገድለይ። እቲ ደርማስ ወተሃደራዊ ኣሃዱ ካልኣይ ኣብዮታዊ ሰራዊት ብዝንኡ ይኹን ብኹሉ ወተሃደራዊ ብቕዓቱ ዝተኣምነሉ ሰራዊት እዩ ነይሩ። እዚ ሰራዊት እዚ ነዊሕ ዓመታት ኣብ ግንባር ናቕፋ ዝዓረደን ሃብታም ተመክሮ ዝወንን ብምንባሩ፣ ዝዓበየ ወተሃደራዊ ዕጥቅን ምኩራት ሰራዊት ዝነበሮን ኣሃዱ ኣብ ስርዓት ኢትዮጵያ ዓቢ ጽልዋ ክነብሮ ናይ ግድን ይኸውን። ስርሒት ናይ ገዛእ ርእሱ ፍሉይነት ኣወዳድባ ነበሮ። ከም ወተሃደራዊ ስልቲ እውን ዝሓዞ ብልጫ ዓቢ እዩ። ውግእ ጀሚሩ ክሳብ ዝፍጸም ሓያል ምውህሃድ ነበሮ። እቲ ፍሉይነት ብቕድሚትን ብድሕሪትን ብኹሉ ኣንፈት ብምዕጻው ዝተኻየደ ደምሳሲ ኲናት ምንባሩ ተባሂሉ ክግለጽ ይከኣል። ቀጻሊ እንድዩ፣ ራድዮ ኣሎ፣ ቀጻሊ ንራኸብ። ንጽልቲ ኣሃዱ እያ፣ በይና እያ ትሰርሕ። ኣብ በዓል ማሻኻ ኣጥቂዓ ደምሲሳቶ፣ ኣብ ብዙሕ ቦታታት ናይዚ ዝባን እዚ ደምሲሳ እያ። ብርጌድ 22 እንዳ ናይ ወዲ ሃንስ እያ፣ ሚካኤል ሃንስ ንሱ ዝእዝዛ፣ ንሳ እያ ነራ ኣብኡ። ስለዚ ንሕና እውን ብናይ ዓቕሚ ሰብ እንድሕር ደኣ መጺኡና ዝግባኣ ንህባ። ዝኾነ ነገር ሲ ክሳብ መኻይን ኣሕሊፍና፣ ማኪና ሲ ሓሊፋ ናደው ከይተደምሰሰ ከሎ፣ እነ መኻይን ከይተረፋስ የሕሊፍና ኣላ ነርና። ስለዚ እቲ ርክብ ቀጻሊ እዩ ነይሩ። ነጻ ኮንካ ምስራሕ እዩ። እቲ ብዙሕ ግዜ ጅግንነት፣ ግሬታት፣ ግሬታት እንዲ ዝዝረብ፣ እቲ ናይቲ ሰብ ናህና ሰራዊት፣ እቲ ከምኡ ዝገብሮ፣ እቲ ዝገበሮ፣ እቲ ዘይምእኩል እዝን ቁጽጽርን እዩ። ሰብሲ ነጻ ትገድፎ ስራሕ። ሰብሲ ነጻ እንድሕር ገዲፍካዮስ፣ ናይ ገዛእ ርእሱ ሓላፍነት፣ ናይ ገዛእ ርእሱ መሪሕነት እዩ። ባዕሉ እዩ ነብሱ ዝመርሕ። እወ፣ ሕጂ እዚ ኣሃዱ እዚ ኣበይ ይኽስቦ? ባዕሉ እንዳጽንዐ፣ ንሕና ኣይኮናን ነጽንዓሉ። ንክስቶ ክድምስሳ የብለና፣ ደምስሳ ንብሎ ይድምስሳ፣ ጸብጻብ ጥራሕ ሰደልና። ክስቶ ደምሲስናዮ፣ ደምስዋ፣ ጸብጻብ ጥራሕ ሰደልና። ክሳብ ምሩኻት ከይተረፈስ ኣብቲ ከባቢ እዮም ይተሓዙ ነይሮም። ሕጂ እታ ብርጌድ እዚኣ ክሳብ ምድምሳስ ናደው፣ ቅድሚ ምድምሳስ ናደው እያ ከይዳ ኣብኡ። ኣብቲ ናይ ምድምሳስ ናደው ከኣ ናታ እጃም ሒዛ ብምብራቕ ወገን ናይ ኣፍዓበት ብኡ እያ ኣትያ። ዳርጋ ኣብቲ በዓትታትስ ነዊሓ ተዓሺጋ ኣብኡ። ኣብቲ ምጥቃ ጸላኢ ኣብኡ እያ ቀንያ። ስለዚ እዛ ኣሃዱ እዚኣ ብዙሕ ስርሒት እያ ሰሪሓ። ምስቲ ጉል ኣተኣሳሲርና ምእንቲ ክንሪኦ፣ ኣብ 1987 ቅድሚ ስርሒት ናደው ማለት እዩ፣ ክፍለ ሰራዊት 85 ብጎላጉል ነይሩ። እዚ ናሮ ዓገት ጸጋማይ ጫፍ ናይ ግንባር ናቕፋ ማለት እዩ። ኣብኡ ክልተ ብርጌዳት ሒዙ፣ ሓደ ብርጌድ ግን ከም ኣካል እንዳ 85 ኣብ ሰሜናዊ ባሕሪ ነይሩ። ንባረ ትፍለጥ እታ ሕጂ ብርጌድ 22፣ ኣብቲ እዋን እቲ ድሕሪኡ ብርጌድ 22 ዝተባህለት ናይ በዓል ወዲ ሃንስ ኣብኡ ነይራ ማለት እዩ። ሕጂ ከም ኣካል ናይቲ ክፍለ ሰራዊት ነዛ ኣሃዱ እዚኣ ግድን እዩ ርክባት ክትምስርት፣ ዝተፈላለየ ርክባት ክህሉ ስለ ዝነበሮ፣ ኣብ 87 ቀጻሊ ምምልላሳት ነይሩ። ንሽዕብ ንሰሜናዊ ባሕሪ ማለት እዩ። እዚ ምምልላስ እዚ እቲ ናይ በዓል ደውደው በረኻ ገዲፍካ ብመንጎ መዕጥርን ማርሳ ጉልቡብን እዩ ዝግበር ነይሩ እቲ ምምሕልላፍ። እዚ መስመር እዚ ጸቢብ እዩ። ጸላኢ ቀጻሊ ኮለላ ገብረሉ፣ ድብያ ገብረሉ። ግን ሰባት ኣሕሊፍካ እንዳተጻናጸንካ፣ ድሕሪኡ ቁሩብ ዕድል ምስ ረኸብካ ቀልጢፍካ ምሕላፍ፣ ካብኡ ሓሊፍካ ነዊሕ ምጉዓዝ፣ እዚታት ትካየድ ነይሩ ማለት እዩ። ኣብቲ እዋን እቲ ናደው ክድምሰስ ከሎ፣ ኣነ ኣብ ሜካናይዝ ኣሃዱ ከም ማእከልነት ብርጌድ ኮይነ እየ ዝሰርሕ ነይረ። እቲ ኣሃዱና ክመጽእ ክፍለ ሰራዊት 96፣ መጀመርያ ኣብ እቲ ናይ ናደው መጥቃዕቲ ብወገን ሓልሓል እዩ ነይሩ። ሓልሓል ይጥቂዑ። ድሕሪ ሓልሓል፣ ድሕሪ መስመር ተንቀሳቓሲ ነይሩ በዛ ዓንሰባ። ገለ ውግኣት እውን ኣካይዱ። ቀልጢፉ ግን ናይ ሩባ መንሳዕ ኩነታት ስለ ዝጻዕጸዐ፣ ቀልጢፉ ተመሊሱ ኣብ ሩባ መንሳዕ ከም ዝዓርድ ገይሩ፣ እንዳ 85 ኣብኡ ጸኒሖም፣ ንዕኦም ተኪኡ፣ እንዳ 85 ተኪኣ ከኣ 96 ኣብ ሩባ መንሳዕ ዓሪዳ ነይራ። 87 መጨረሻ 88 ሲ ኣብ ትምህርቲ ኢና ኣቲና ነርና። ኣብ ትምህርቲ ኣቲና ስለ ዝነበርና፣ ኣብ ትምህርቲ ንቕጽል ነርና። ዳርጋ ኩላህና ዝበዛሕና ሓለፍቲ ኢና ነርና። 86 7 ወርሒ ምስ ተምሃርና፣ እዚ ኩነታት ናይ ናደው መጺኡ፣ ንሕና ዝነበርናሉ እዩ። እቲ ኩነታት ናይ ናደው ምስ መጸ፣ ዝኾነ ሰብ ስጋዕ ብሕጋዊ መንገዲ ዘይተነግረ፣ ዝኾነ ነገር ዝበሃል የለን። ዝበለና ስቕ ኢልና ትምህርትና ኢና ንኸይድ ነርና። እቲ ኩነታት እናበርትዐ ምስ ከደ ግን፣ ንኹሎም ተዓዘብቲ ኮንኩም ነቲ ቦታ ክትርእዩ ደኣ እምበር፣ ከም ቀደምኩም ኮንኩም ትእዝዝሉ ካልእ ትገብርሉ ስለ ዘይኮነ ኢሎም ይምድቡና። ወይዛ ካላሽነይ መልክዕ ብትሞያ ለለለ ገሊ እዛ ውሻቕያ ወይ ንስሾ መሊኻ እልቢ እልቢ ዘራይ ንትትዕዶ መዳ መተሓዝ ከቃፍላይ ሳላ ትጽንዓት ያጠነት ሕዳይ ውቃው በሊዓ ኣብ ከተማ ሳተ። ምድምሳስ ናደው እዝ ኣቓልቦ ማዕከናት ዜና ዓለም ምስሓቡ፣ እቲ ነዊሕ ዓመታት ብጸማም እዝንን ዑረት ኣእምሮን ንፍትሓዊ ቃልሲ ህዝቢ ኤርትራ ዕሽሽ ዝበለ ማሕበረሰብ ዓለም፣ ሃገራትን መንግስታትን ዘይመንግስታዊ ማሕበራትን መኣዝን ኣቓልቦአን ክሰሓብ ተራእዩን ተሰሚዑን። እዚ ዓወት እዚ ብቐሊል ዝረአ ወይ ብቐሊል ዝግመት ኣይኮነን። በከባቢና ጥራይ ዘይኮነስ ብዓለም ደረጃ እውን ሓደ ካብቲ ዝጥመት ውግእ እዩ። ንኣብነት እዚ ጋዜጠኛ እንግሊዛዊ መጺኡሉ ዝነበረ እዋን ውግእ ናይ ናደው ማለት እዩ ናይ ኣፍዓበሲ ዳርጋ ካልኣይ ደምቤንፉ ስጋዕ ኣብ ምባልን ኣብ ምድናቕን ዝተበጽሖ ግዜ እዩ ነይሩ። ስለዚ እዚ ዓወታት እዚ ቀሊል ዓወት ኣይኮነን። ጸላኢ ዘለዎ ውድቀት ሞራልን ዝህልዎም ናይ ሰራዊቱ ምዕባሌታቱ ናይ ምድኻምን ግዜ ንሕና ብጽዋራት ዝያዳ ንህብትመሉ፣ ዝያዳ እውን ሽዑ ዝስለፍሉ ግዜ እቲ ሰውራ ኸኣ እንዳለዓለ ዝኸደሉ ግዜ እዩ መጺኡ ማለት እዩ። ድሕሪ ናደው ዋላ ከይፈተወ ደድመጸ ብዙሕ እዩ። ብኣፉ ሃህ ተደየለ፣ ብኢዱ ተደይጸሓፈ፣ ብውሽጡ ደድመጸ ከማን ብዙሕ እዩ። ኣብ ህዝብና እሞ ዘረባ የብሉን። ኣብ ህዝብና እንታይ ስምዒት ፈጢሩ፣ ከመይ ለዊጥዎ እንተልካ፣ ኣብ ህዝብና በይኑ እዩ። ብቕድም ብፍላይ ከዓ እተን ናይ ቀረባ ንዕኡ ዝሕግዛ ዝነበራ ወይ ከዓ ዞባና ይኹን ዓለምና እውን ብተወሳኺ ኩሉ እዚታስ ሓደ ኣንፀባራቒ ውፅኢት ናይቲ ዝገበርናዮ መስርሕ ናይ ምርብራብን ምጥቃዕን ስለ ዝኾነ ከም ውፅኢት ከዓኒሲ እቲ ተቐባልነቱ ኣብቲ ዲፕሎማስያውን ፖለቲካውን ኩነታት ኣዝዩ ዕዙዝ ከም ዝነበረ እዩ ክግምገም ዝከኣል። ዲፕሎማሲ መዳይ እውን ኣበይ ኣለኹም ዘይበላና መንግስታት ሽዑ ተጓየየልናልና እየን። ንኣብነት ኣብ ምዕራባዊ ዓለም እንድሕር ኮይኑ ከም በዓል ኣሜሪካ ተበግሶታት ክወስዱ ጀሚሮም፣ ሩስያ ብመጠኑ ክወስዱ ጀሚሮም፣ ካልእ እውን ናይ ማእከላይ ምብራቕ ሃገራት እውን ተበግሶታት ክወስዳ ጀሚረን። እዚ ብምሉእ ጽልዋ እዚ ናይ ናደው ጽልዋ እዩ። ስለምንታይ? ብወተሃደራዊ ሓይሊ ደርግ እንዳተሳዕረ ይኸይድ ስለ ዝነበረ ኣብ ዲፕሎማስያዊ መዳይ ክኣትወሉ ዝኽእል ኩነታት ተገዲዱ ኢልና ክንዛረብ ንኽእል። ቃላት ተሓተ ድርፎ ባሕሪ ባራ ጥግዕ ምስ ብልቓት ገረግር ኣስመራ። ወይ ታውላ ሓይሊ ምስቲ ንኡስ ቁጽራ ዕጥቃ ብስክሊት ካላሽን ዝናራ ዛ ካላሽን ንጹር ዲቴንሽን መትከል ተኣሙ። ምድምሳስ ናደው እዝ ኩሉ መዳያዊ ዓወት ዝነበሮ ስርሒት እዩ። ወተሃደራዊ፣ ስነ ኣእምራዊ፣ ማሕበራዊ፣ ቁጠባዊ፣ ፖለቲካውን ዓወታት ነይርዎ። እቲ ንጸላኢ ብብረቱን ብጥይቱን ዝብል ኣተሓሳስባን በብቑሩብ ዕቤቱ እናረጋገጸ ብዝተዋህለለ ተመክሮ ኣብ ዝለዓለ ጫፍ ሰቒልዎ። ህዝባዊ ግንባር ቅድሚ እቲ እዋን ዓጢቕዎ ዘይፈልጥ ዓይነትን ብዝሕን ኣጽዋር ጥራይ ዘይኮነ፣ ነቶም ዳሕረዋይ እዋን ብመንገዲ ኣፈኛ መንግስቲ ሕብረት ሶቭየት ነበር ዝተኣምነሎም ኣብ ውግእ ኣፍዓበት ዝተሳተፉ ወተሃደራውያን ኣማኸርትን መራሕቲ ኲናት እውን ማሪኹ። ኣብ ኢድና ዘይነበረ ኣጽዋር፣ ስትራቴጂካዊ ኣጽዋር ማሪኽና ብብዝሒ። ምኩር ዝበሃል ሰራዊት ደምሲስናዮ፣ ተቐቲሉ። ሶቭየታውያን ሰብ ስልጣን ኣማኸርቲ ማሪኽና። እዚ ሕጂ ሓደ ዓብዪ ነገር ዓለም ተዛረበሉ እዩ ነይሩ፣ ናይ ኣፍዓበት ዓወት። ዲፕሎማሲ መዳይ እውን ኣበይ ኣለኹም ዘይበላና መንግስታት ሽዑ ተጓየናልና እየን። ንኣብነት ኣብ ምዕራባዊ ዓለም እንድሕር ኮይኑ ከም በዓል ኣሜሪካ ተበግሶታት ክወስዱ ጀሚሮም፣ ሩስያ ብመጠኑ ክወስዱ ጀሚሮም፣ ካልእ እውን ናይ ማእከላይ ምብራቕ ሃገራት እውን ተበግሶታት ክወስዳ ጀሚረን። እዚ ብምሉእ ጽልዋ እዚ ናይ ናደው ጽልዋ እዩ። ስለምንታይ? ብወተሃደራዊ ሓይሊ ደርግ እንዳተሳዕረ ይኸይድ ስለ ዝነበረ ኣብ ዲፕሎማስያዊ መዳይ ክኣትወሉ ዝኽእል ኩነታት ተገዲዱ ኢልና ክንዛረብ ንኽእል ኢና። ደርግ ኸዓ ውድቀቱ ዘይተርፍ ምዃኑሲ ተረዲኤን እየን። ብፍላይ ከዓ እተን ናይ ቀረባ ንዕኡ ዝሕግዛ ዝነበራ ወይ ከዓ ዞባና ይኹን ዓለምና እውን ብተወሳኺ ኩሉ እዚታሲ ሓደ ኣንፀባራቒ ውፅኢት ናይቲ ዝገበርናዮ መስርሕ ናይ ምርብራብን ምጥቃዕን ስለ ዝኾነ ከም ውፅኢት ከዓኒሲ እቲ ተቐባልነቱ ኣብቲ ዲፕሎማስያውን ፖለቲካውን ኩነታት ኣዝዩ ዕዙዝ ከም ዝነበረ እዩ ክግምገም ዝከኣል። ካላሽን ኣይ ካላሽን መልክዕ ቅርፂ ሞያ መለለቀቲ ኣማን መከል ህዝባዊ ሻዕብያ ሆይ ምስቲ ጀብጀብ ፀጉሪ ኣስተብህር ኣያ ኣኽራናት ሓቢራ። ወታደራዊ ቃውማ ኣብ ስትራቴጂ እዩ ዝምርኮስ። ንምጥቃዕ፣ ምክልኻልን ጃልነትን እቲ ባይታ ዝፍጠር ኲናት ይውስኖ። ሜዳ ኤርትራ ድሕሪ ምድምሳስ ናደው እዝ ካልእ መልክዕ እዩ ሒዙ። ኣቃውምኡ ሙሉእ ብሙሉእ ተቐይሩ። እቲ ህዝባዊ ግንባር ነዊሕ ዓመታት ኣብ ሰፊሕ ናይ ምክልኻልን ውሱን ናይ ጸረ መጥቃዕቲ ተበግሶን ምጡናት ናይ ድሕሪ መስመር ስርሒታት ናብ ካልእ ኣቃውማ እዩ ማዕቢሉ። ወተሃደራዊ ስርዓት ኢትዮጵያ በንጻሩ ናብ ምክልኻልን ኣፍዓበት ናይ ምምላስ ጻዕርታትን ተሓጺሩ። ኣፍዓበት ንምሓዝ ኣብ ዝፈትነሉ ተደጋጋሚ ወፍሪ ምቋም ግንባር ከረን ስዒቡ። ኣብቲ ግንባር እውን ሓያል ውግኣት እዩ ተኻይዱ። ሓደ ነይሩ መስሓቕ፣ ትንሽ መንደር ይዘን ብሎ ኢሉ መንግስቱ ክምድር ምስ ሰምዖ፣ መንግስቱ በዓሻ እዩ። ኣስመራ ተናእቱ ዶ ክንዲ ዘፅዋር ምረኸብና ኢና ኢሉ። እዋ፣ ኣስመራ ተናእቱ ክንዲ ዘፅዋር ኣይምረኸብና፣ እንታይ ዝብል ዘሎ ኢሉ። ሕጂ እቲ ናይ ኣፍዓበት ምትሓዝ ንሕና ናይ ተኹሲ ዓቕምና ዳርጋ ብ50% ወሲኹ። ጸላኢ ጥራሕ ዝነበሮ ኣፅዋር ንሕና እውን ከም ዝህልወና ኮይኑ። ሕጂ ንኣፍዓበት ምሓዝ ቀሊል ክንወስዶ ንኽእል ኢና። ካብ ናቕፋ ተበጊስካ 70 ገለን ኪሎ ሜትር 3 4 መዓልቲ ሲ እዚ ክስታይ ኣይኮነን። ድሕሪኡ ግን ንኣፍዓበት ንምክልኻል እዩ ነይሩ እቲ ቀንዲ ጥምጥምን ዘኽሰርናዮን ዘኽሰረና ጸላኢ። ከረን ጸላኢ ዘለዎ ሓይሊ ገይሩ ክመልሶ ንኣፍዓበት ናደው ኣብ ንቡር ንምምላስ ከቢድ ምርብራብ የካይዱ። ንሕና እውን ጸረ መጥቃዕቲ ክልተ ግዜ ኣካይድና ነርና። ንኸረን ንምሓዝ ዝገበርናዮ ፈተነታት ከምቲ ዝድለ ኣይተዓወተን። ግን ኣብ ልዕሊ ጸላኢ ከቢድ ስምብራት ዘለዎ ስራሕ እዩ ተሰሪሑ። ጸላኢ ብተደጋጋሚ ነዚ ግንባር እዚ ንምፍራስ ቀጻሊ ፈተነታት ትገብር ነይሩ። 2 ዓመት ሙሉእ ሲ ዕርፍቲ ነይርዎ ክትብል ኣይትኽእልን ኢኻ። እቲ ተዛማዲ ናቱ ዝብልዎ ድፋዕ ምስራሕ ገለ ምግባር ተዘይኮይኑስ ኣዕሪፉ እዩ ትብሎን ኢኻ እቲ ሰራዊት። ጸላኢ እውን ብኡ መጠን ክመልሶ ደሊ ስለ ዝነበረ ፈተነታቱ ብዙሕ እዩ። ክሳብ ድሕሪት ተጠውዩ ኣየር ወለድ ነቲ ግንባር ንምፍራስ እውን በፍዓበት ዝመፀሉ እዋን እኮ ነይሩ እዩ። ንሱን ተደምሲሱ። ሕጂ እቲ ምርብራብ ኣብኡ ዝነበረ ገፊሕ እዩ። ኩለን ክፍለ ሰራዊታት ናይቲ ውድብ ከዓ ኣብኡ እየን ተፀሚደን ነይረን። ካብ ሓልሓል ጀሚርካ ክሳብ ሮራ መንሳዕ። እቲ ሚዛን ሓይሊ እናተቐየረ ኸይድ ስለ ዝነበረ፣ እቲ ዝመጽእ ዝነበረ ተቃውሞ እውን ምስቲ ንሕና ሒዝናዮ ዝጸናሕና ፖዚሽን ኣብ ግምት እቲኻ ክምከት ዝኽእል እዩ። ብዝተረፈ ኣብ ግንባር ከረን ነቲ ምዕባለታት ናይ ምድምሳስ ናደው እዚ ዘምጽኦ ንዕኡ ንምጉንዳብ ወይ ከዓ ንምትዕንቓፍ ኣፍዓበት ንምሓዝ ሓያል ጸቕጥታት ይግበር ነይሩ እዩ ብግንባር ከረን። ብግንባር ሮራ መንሳዕ እውን ብተመሳሳሊ መንገዲ። ካልእ ብጎላጉል ካብ ማርሳ ኣውባዕ ንኣፍ ደገ ሻባይ መንደር ዝመፀ 102 ክፍለ ጦር ዝበሃል ንሱ እውን ንኣፍዓበት ንምቁፅፃር ፈተነታት ገይሩ እዩ። ናያ ንኸረን ክልተ ግዜ ኢና ፈቲና ክንሕዛ ንኸረን። ኸረን ታርጌት ንራ ክንሕዛ ኢልና። ጸላኢ ከዓ ንኸረን ከድሕን ክብል ኣብ ምዕራባዊ ቆላ ዘለዋ ከተማታት ኩለን ገዲፍወን። ካብ ቆርበት ገዲፍዋ፣ ካልእ ባሮንቱ ገዲፍዎ፣ ብዙሕ ገዲፍዎ ከተማታት እዩ ገዲፉ። ዘሎ ሓይሉ ኣምፂኡ ኣብኡ ንምክልኻል ንኸረን ጥራሕ ዘይኮነስ ተላይ ነፍዓበት ንሕድገና እዩ እቲ ፃዕርታት ነይሩ። ንሕና እውን ኣብ ሮራ መንሳዕ ይኹን መስሓሊ ምስ በፃሕና ንቅድሚት ምቕፃል እምበር ንድሕሪት ኣይመረፅናዮን። ተኸራኺርና እውን። ዓርሞሽ መሊኻ ንዋሕድና መላሊኣ ግጥሚ የዕቢኻ። ዓላት ትተሓተ ድርፎ ባሕሪ ባራ ጥግሕ ምስ ፊሊቓት ገረግር ኣስመራ። ወይ ታውላ ሓይሊ ምስ ትንኡስ ቁፅራ ዕጥቃ ብስክሪት። ድሕሪ ምፍራስ ግንባር ናቕፋን ሓልሓልን መራሒ ወተሃደራዊ ስርዓት ኢትዮጵያ ኮሎኔል መንግስቱ ሃይለማርያም ኢትዮጵያ ኣብ ሓደጋ ወዲቓ፣ ሎሚ ሕቶ ይጠፍኡ ዶ ንጥፋእ ክብል ቃል ቀቢጸ ተስፋ ክስምዕ እዩ ተገዲዱ። ክዝሃዋሁ ንምንጋፍ እውን ካብ ውሽጢ ከተማታት ምዕራብ ኤርትራ፣ ካብ ምብራቕን ደቡብን ኢትዮጵያ ማእለያ ዘይብሉ ሰራዊት ስሒቡ ሓድሽ ግንባር ክኸፍት ተገዲዱ። ብኻልእ ሸነኽ ህዝባዊ ግንባር ንሰግረ ዶብ ክወፍር ተራእዩ። ኣብ ወርሒ 2 ናይ 1989 ኣብ መሬት ትግራይ ነቲ ኣብ ሽሬ ኣገዳስን ስትራቴጂያውን ቦታ ሒዙ ዝነበረ ሰራዊት ብምድምሳስ ተንቀሳቒሱ። ኣጋር መካናይዝድን ኣሃዱ ህዝባዊ ግንባር ዝተሳተፈኦ ውግእ ነታ ከተማ ሓራ ኣውፂእዋ። ወሃሃድ ነይርዎ እንድዩ። እንታይ ክትገብሩ ትኽእሉ? እንታይ ክንሕግዘኩም? ምክንያቱ ገለ ሰለስተ ኣርባዕተ ኮር ኣብቲ ዞባኦም ኣሎ። ስለዚ ምስ ኩሎም ሲ እንዳተሓጋገዝና ኢና ንኸይድ ነርና። ሽረ ሕጂ እዚ ናቶም እዚ ናትካ እዩ ዝበሃል ነገር የለን። ንሳቶም ሓንቲ ክገብሩ ይክእሉ እዮም። ታንክታት የብሎምን፣ ዋላ ታንክታት ኣለዎም ኣውቲስት የብሎምን። መዳፍዕ ጽቡቕ ኣይመልኮን እዮም። ሕጂ ናይ ግድን ንሕር ደኣ ሓደ ስራሕ ዝገብሩ ኮይኖም ንሕና ብርጌድ ንሰድድ። ንኣብነት ሽረ ሲ ብርጌድ 52 ነፃ ኣውፂዋ። ታንክታትና ኣብኡ ኣለዋ፣ ሳብ ሕጂ ተሃርማ ንሕና ኢና ክስታይ ገርና። ኣብ ዝኾነ ቦታታት ንሶም ዝኸድዎ ብዘይናትና ሓገዝ ኣይከድን እዮም ነይሮም። ስለዚ ብትግራይ ቁልፊ እያ። እቲ ሰውራ ንኸይስጉም ንኸይግስግስ ድጋርዶ እዩ። ቅድሚኡ ህዝባዊ ወያነ ሓርነት ትግራይ ፈቲኖማ ነይሮም እዮም፣ ኣይኮነሎምን። ማለት ሲ ብዙሕ ስራሕ ተሰሪሑ፣ ብዙሕ መስዋእቲ ከፊሎም ዳርጋ ሓናቒት ንኩነታቶም ሲ ኣይትግስግስን እዩ። ከም ናይ ውፅዓት ህዝብታት ቃልሲ ግን እቲ ናይ ሽረ ምውዳእ ነቲ ቃልሲ ህዝቢ ትግራይ ንውሽጢ ገፁ ክስጉም ብዘይ ዝኾነ ነገር ንመቐለ ገፁ ክኸይድ ኣዝዩ ደሪኽዎ፣ ኣዝዩ ሓጊዝዎ። ሕጂ ጸላኢ ኣብ ውሽጢ ትግራይ እውን፣ ኣብ ኤርትራ ጥራይ ዘይኮነስ ኣብ ውሽጢ ትግራይ እውን ሚዛን ዝወሃቦ ስራሕ እንድሕሪ ይፍጠር ኣልዩ፣ ዝተመላልአ ከዓ ስለ ዝኾነ ናይ ቃልሲ ህዝብታት ዓብዪ ግደ ነይርዎ ክኸውን ይኽእል እዩ። ትግራይ ክትዕንድር ፀገም ኣይነበረን ሽዑ፣ ድላይካ ክትዕንድር። ምክንያቱ እታ ሽረ ምስ ተወደእሲ እቲ ምግላብ ዳርጋ ምቹእ እዩ። ንዓድዋ ንኣኽሱም ከንቀሳቐስ ስለ ዝኸኣለ፣ ብተወሳኺ ንበዓል ዓዲግራት እውን ከንቀሳቐስ ስለ ዝኸኣለ፣ ጸላኢ ቀልጢፉ እዩ ዳርጋ ተባህዲሉ፣ ንሙሉእ ናይ ምዕራብ ትግራይ ገዲፍዎ። ሕጂ ኣብ ኢትዮጵያ እውን እቲ ዝዓበየ ጸብለልትነት ዘምጻናሉ ኣብቲ እዋን 88 ስትራቴጂካዊ ምቅያር ኣብ መንጎ ደርግን ኣብ መንጎ ወያነን ዝነበረ ናይ ኣተሓሕዛ ቦታ እውን ለውጢ ኣምጺና ኢልና ክንዛረብ ንኽእል። 30 ዓርሞሽ መሊኻ ንዋሕድና መላሊኻ ግጥሚ የዕቢኻ። ኣፍዓበት ንምምላስ ብብዙሕ ኣንፈት እዩ ተፈቲኑ። ወተሃደራዊ ስርዓት ኢትዮጵያ ብጎላጎል ቀጻሊ ወፍሪ ከካይድ ፈቲኑ። እቲ ናይ ጎላጎል ወፍሪ ኣቓልቦ ክግበረሉ ናይ ግድን ኮይኑ፣ ኣብቲ ዝሰፍሐ ከባቢ ጎላጎል ካብ ምጽዋዕ ክሳብ ሽዕብ ዘሎ ከባቢ ተዘርጊሑ። ነተን ኣብቲ ከባቢ ዝርከባ ዓድታት ብፍላይ ኣብ ሽዕብ ከቢድ ግፍዒ ፈጺሙ። እቲ ብተመስገን ገመቹ ዝምራሕ ኣየር ወለድ ኣመጻጽኡ ብኣዝዩ ሰላሕታ ናብ ምብራቓዊ ጎላጎል ወሪዱ ነይሩ። ኣብቲ ከባቢ ዝነበራ ኣሃዱ ህዝባዊ ግንባር ኣብ ምክትታል ተጸምዳ። እዚ ኣብ ወርሒ ግንቦት ናይ 1988 ግን ካልእ ክስተት ተፈጺሙ። ኣብ ምውዳቕ ሞራል ናይ ጸላኢ ኸኣኒ ኣዚና ኢና ከሲብና። ምኽንያቱ ሓለፍቲ ደርጊ ነቲ ናትና ዕብየት፣ ነቲ ናትና ሓይሊ ክጻወርዎ ስለ ዘይከኣሉ ኣብ መንጎኦም እውን ሕፍሽፍሽ የእትይሎም እዩ። እሱ ጥራሕ ዘይኮነ ኣብ ግንቦት 89 ዓመተ ምህረት ዝተፈተነ ፈተነ ዕልዋ ናይቲ ስርዓት። እዚ ቃልስታት እዚ እቲ ጸላኢ ምንዋጽ ኣብ ዝመጸሉ፣ ብፍላይ ድሕሪ ናይ ናደው ምንዋጻት ዝመጸ፣ ኣብ ሓለፍቲ ዝተገብረ ምቕታላት፣ ዝተገብረ ዕልዋታት ኢሎም ዝፈተኑ ሰባት ኣብዚ ከተማታት ጽርጊ ሬሳታቶም ዝዘርግሓሉ ገለ፣ እዚ እኮ ሓደ ድኽመት ናቱ እዩ። ብኸምኡ ሰብ ክፈርሕ ይኽእል እዩ ትብሎ ነገር የለን። እቲ ጉዳይ ግን ከምኡ ዘግበሮ ምኽንያት እቲ ዘጋጥሞም ዝነበረ ቀጻሊ ዝኾነ ስዕረታት ናይ ሰውራ ኤርትራ ጥራሕ እዩ። ሰውራ ኤርትራ ኸኣ ናብ ከምኡ ንኽኣትዉ ዝደፋፍአ። ምስ ተሳዕሩ፣ ምስ ተሳዕሩ ልክዕ ከምዚ ናይ 74 ኣነ ጸቢቐ ዝከረኒ ኣብ በዓል ኣልጌን ሰሜናዊ ምብራቕ ሳሕል ዝተኻየደ ብርቱዕ ውግእ ናይ 16 መዓልቲ ዝተኻየደ ውግእ ኣብኡ ዝኣክል መጽፋዕቲ ምስ ተረኽቡ ኣብኡ ተቐቢሮም ሽዑ እቲ ምንዋጽ ይጅምር። ነቲ ዝነበረ ዝጸንሐ ሲ ዝያዳ ድሕግዞሞ ደርስኖ መጺኡ። ሽዑ ጥርዓን ክገብሩ ጀሚሮም። ሓለፍቲ ስለምንታይ ኣብ ዓዲ ቅበሩ፣ ንሕና ብሓመድ ንቕበር ከምዚ እንዳበለ ስርዓት ናይቲ ናይ ምውዳቕ ሕቶ ኮይኑ። እዚ እውን ልክዕ እንድሕር ርኢኻዮ ካብኡ ዝዓበየ ዓይነት ኮይኑ እዩ እቲ ኩዴታ ናይ ምግባር ይኹን ዋላ ነቶም ናይ ጀነራላት ምቕታል ንገዛእ ርእሱ ብዓብዩ እቲ ሕንጻጾም ጌጋ ከሎ ሲ ናብቶም ሰባት ጌጋታት የውድቑ ማለት እዩ። ዓለም ጠፊኦም እንዳሉኻ ከለዉ ናደው ዝኣክል ክትድምስሰሉ ከለኻ፣ እቃው ክትድምስሰሉ ከለኻ፣ ዋላ እንዳሰምዕዎ ከለዉ ሲ ምስማዕ ኣብይዎ። ንናቕፋ ደምሲስካ ኣፍዓበት ትበጽሕ ከለኻ እንዳሰምዕዎ ከለዉስ ምስማዕ ኣብይዎ፣ እንዳረኣይዎ ከለዉስ ምስማዕ ኣብይዎ። ኩሉ ነገር ናህና ኸኣ ክርእይዎ ስለ እውን ዘይደልዩ፣ ኣብቲ ስትራተጂኦም እውን ስለ ዘየለኻ፣ ኣይሰምዕዎ። ናብ መወዳእታ ግን ይጎስምዎ፣ ከይፈተዉ እቲ ዕረ ሰትይዎ። ኣብ መወዳእታ ውሽጣዊ ግርጭት ይፈጥር፣ ዓወት ይሽፍነልካ እዩ። ስዕረት እንድሕር መጺኡ ግን እታ ደቃቕ ነገር እውን ጎሊሓ እያ ትመጽእ። እታ ደቃቕ ግርጭት እውን ስለ ትጎልሕ ጸላኢ እንዳተቃልዐ ናይ ምምራሕ ብቕዓቱን ሚዛኑን እናጎደለ ልክዕ ከምቲ ናይ ሃይለ ስላሴ ብናይ ሰውራ ኤርትራ ጽፊዒት ዘጋጠሞ ውድቀት ንደርጊ ከኣ እሳ ስዒባቶ ማለት እዩ። ምስ ናደው ምድምሳስና ሕጂ እቲ ዝነበረ ኣተሓሳስባ ናይ ጸላኢ ወይ ከዓ ናይ መኮንናት፣ ላዕለዎት መኮንናት ናይ ጸላኢ ብመሰረቱ እዩ ተቐይሩ። ስለምንታይ? እቲ ኩሉ ሓበሬታን ጸብጻብን ዘቕርቦ ነበሩ ናብ ላዕለዋይ መሪሕነት ናይቲ ደርጊ ዝበሃል ኣብቲ እዋን እቲ ዝነበረ ብናደው ምድምሳስ ግብራዊ ስለ ዝኾነ፣ መንጎኛታት ናይ ዲፕሎማስያዊ መዳይ ኣብ መንጎ ሰውራ ኤሪትራን ኣብ መንጎ ስርዓት ኢትዮጵያን እውን ይገበር ዝብል ኣካል ስለ ዝነበረ ነዚ ኣተሓሳስባ ሕጂ ሙሉእ ብሙሉኡ እቲ ላዕለዋይ መኮንን ናይ ደርጊ ከም ኣተሓሳስባ እዚ ኣብ መሪሕነት ዘሎ ናይ ደርጊ ከልግስ ኣለዎ ዝብል ኣተሓሳስባ ስለ ዝወሰደ ሽዑ ንሽዑን እዩ ኣብ ወርሒ 7 8 88 ዓመተ ምህረት ማለት እዩ ምንቅስቃስ ጀሚሩ። ብወገኖም ጽፉፍ ኣይነበረን ማለት እዩ። ዳርጋ ካብቲ ናይ መንግስቱ ንዋይ ኣይሓይሽን እዩ። መንግስቱ ንዋይስ ክብሪ ዘብዐኛ ጥራሕ ሕጂ እዩ ዕልዋ ክገብር ፈቲኑ፣ እቲ ካልእ ኣይሓዞን። እዚኣቶም እውን ኣይተወሃሃዱን፣ ኣይተወሃሃዱን፣ ንታሕቲ ወረዱን። ናይቶም ሰበ ስልጣን ፈተነ ጥራሕ እዩ ነይሩ። ፈተነ ዕልዋ ፈሽሉ፣ ንዑ ዘፍሸለ ከዓ ኣየር ወለድ ናይ ሳልሳይ መጠ ሞተራይዝድ ክፍለ ጦር፣ ናይ 609 ኣዛዚ ዝነበረ ነጋሽ በዓል ንሱ እዮም እታ ክሳብ ኣፍሽሎማ እታ ስርሒት። ሕጂ ጽቡቅ እዩ። ሓደ ወገን ዕልዋ ትፈትኑ ኢትዮጵያ፣ ኢትዮጵያ ኣብ ሓደጋ ኣሎ። መንግስቱ ከዓ ንኩሎም ኣኪቡ ልዕሊ 16 ጀነራላት ከዓኒ ቀቲሉን ማሪኹን። ሕጂ እቲ ባህሊ ናይቲ ሰራዊት ባህላዊ ኢትዮጵያ እቲ መሰረት ዝበሃል የለን፣ ፈሪሱልካ ኣሎ። ቶታሊ ንጥቕምና ንረብሓና እዩ ተቐይሩ እቲ ኩሉ ክስታይ። ምክንያቱ ዝኩሎም በዓል ሌፍትናንት ጀነራል ሃይለ ጊዮርጊስ፣ በዓል መርዒድ ንጉሴ፣ በዓል ደምሴ ብልቱ፣ በዓል ኣምሃ ደስታ እዚኦም እንተቐቲልካ ሲ ሰራዊት ናይ ኢትዮጵያ ዘማእዝኖ ኣለዎ ኢልካ እውን ኣይትሓስብን ኢኻ። ሰብ እዩ ዝመፀካ እምበር ዓይነት ዘለዎ ሰብ ኣይኮነን። ካብኡ ንደሓር ሰብ ጥራሕ መፅእ፣ ኣማኸርቲ የለውን፣ ክስታይ ኣለውን። ናይ ህዋኣሰ፣ ህዋኣሰ ሕጂ እቲ ካልኣይ ኣብዮታዊ ሰራዊት ኢሉ ዝፅውዖ እዩ። እሱ ሕጂ ብጀካ ጀነራል ሕሴን ኩሎም ተቐቲሎም እዮም፣ ተኣሲሮም እዮም። እወ፣ ንበይኑ እዩ ተሪፉ ሽዑ። እቲ ዝብልካ እዚ ነጋሽ ከኣ ኣሎ ናይ 609። ሕጂ እቲ ቅድም ዝነበረ ወዳድባ ናይ ጸላኢ ናደው መንጥር ዝነበረ እዚኦም እንዲዮም ክልቲኦም ክሳያት ነይሮም። ሰራዊት ኣኣኪቡ ህዝባዊ ግንባር ኣብ ምብራቓዊ ጎላጉል ሰምሃር ኣቓልቦ ክገብር ተራእየ። ማዕረ ማዕረ ናይቲ ክልተ ሸነኽ ዝነበረ ግንባራት፣ ማለት ግንባር ከረንን ሮራ መንሳዕን፣ ነቲ ከባቢ ክሕዞ ወሲኑ። ኣመሰራርታ ናይቲ ግንባር እውን ብኸምዚ እዩ ዝጅምር። ሓደ ክፍለ ሰራዊት፣ ኣጋር ሰራዊትን ሓደ መካናይዝድ ብርጌድን ናብቲ ግንባር መዲቡ። ማዕረ ማዕረኡ ወተሃደራዊ ስርዓት ኢትዮጵያ ካብ ጎላጉል ምራራ ክሳብ ሸባሕ ሰንጢቑ ክሳብ እምበርሚ ተዘርጊሑ። ብምሉእ እቲ ከባቢ ኣብ ትሕቲ ጽኑዕ ዕርዲ ሓያለ ሰራዊት ኮፍ ኣቢሉሉ ነይሩ። ከባቢ 150 ዝበጽሓ ታንክታትን መበል 113፣ 500፣ 21፣ 112 ብርጌዳት፣ ካብ 10ይ ክፍለ ሰራዊት ድማ ብርጌድ 69፣ ኣብ ርእሲ እዚ መበል 29፣ 302፣ 27 መካናይዝድ ብርጌዳት፣ ራብዓይ ታንከኛ ብርጌድ፣ ተደረብቲ ኣጋር በጦሎኒታት ብ66፣ 107 ዝፍለጥ ናይ 10ይ ክፍለ ሰራዊት ሒዝዎ ነይሩ። ምምስራት ምብራቓዊ ጎላጉል ብዓሚቕ መጽናዕቲ እዩ ፈሊሙ። ኦል ኣጽዋራት ዝዓጠቐ ሰራዊት ኣለና። ዘመናዊ ኣጽዋር እዛ ኣድም ኣቢልና ክንጠቕሶ ዝጸናሕና። ምጽዋዕ ንምድምሳስ ዝሓዝናዮ ኣጽዋርን ብሰለስተ ርብዒ ዝያዳ ሓይሉን ዛይዱን ክንብል ንኽእል ኢና። በጀካ እቲ ዝነበረና ናይ ተዛማዲ ኣፅዋር ምስ ፀላኢ ዘይነበረና ኣፅዋር እውን ዓጢቕና ኢና። ከም BM 21 ሚሊ ሜተር ዝበሃሉ፣ 130 ሚሊ ሜተር ኣፅዋር ዝበሃሉ ንመጀመርታ ግዜ ኣብ ሰውራ ኤርትራ ዝዓጠቕናዮም ኢና። እኹል ተመክሮ ዝቐሰመ ሰራዊት ኣለና፣ ሜካናይዝድ ኣሃዱ። እዚ ንጠቕሶ ዘለና ኣፅዋራት ዝዓጠቐ። ካብኡ ተበጊስና ሕጂ ንፀላኢ ልክዕ ከምቲ ኣብ 78 ኣብ 79 ንዓና ዝገበረና፣ ንሕና እውን ኣብ ምክልኻል እቲናዮ ስለ ዘለና፣ ኣብ መፃብቦ ናይቲ ንሱ ኣኽራናት እናሓዘ ክፅግዓሉ ዝኽእል ከም ዝኣቱ ጌርና ኢና ነቲ ግንባር ጎላጎል ክንሕዞ ዘለና ማለት እዩ። ፀረ ናይ መጥቃዕቲ ናይ ፀላኢ ካብ ግንባር ናይ ከረን ነፍዓበት ንምእታው ዝግበር ዝነበረ ምርምራት ምስተይ ዝዓጠቕናዮ ኣፅዋር ዳርጋ ፀላእስ ከጥቅዓና ዘይኮነስ ከነጥቅዖ ከም ንኽእል ደረጃታት ኣብፂሕና ኢና ክንብል ንኽእል ኢና። ኣብዚ ደረጃ እዚ ምስ በፃሕና ግንባር እውን ከነስፋሕፍሕ ፈቲና። ሓደ ንጎላጎል ገፁ ዝኸይድ ሓይሊ፣ ስለምንታይ ዓቕሚ ናይ ኣፅዋር፣ ዓቕሚ ናይ ጎላጉል ውግእ እውን ብዙሕ ደሊብና ስለ ዝፀናሕና ንጎላጉል ክንወርድ ክኢልና። ስለምንታይ መበል 25 ብሩራዊ ኢዮቤልዩ ናይ ምምስራት ናይ OAU ኣብቲ እዋን እቲ ስለ ዝነበረ፣ ኣብ ኣዲስ ኣበባ ከዓ ይብዕል ስለ ዝነበረ፣ በታ ስዕረት ናይ ኣፍዓበት ከዓ ተኻፊኡ ስለ ዝነበረ፣ ኣፍዓበት ሕጂ ዘይገሪሆምና እምበር ከምዚ እንድዮም ሒዝናዮ እኳ ኢሉ ክጀሃር ዘይገበሮ ነገር ኣይነበረን። በቲ ነፍዓበት ንኸረን ከይንቕፅል፣ ኣፍዓበት ንሩባ መንሳዕ ርጭና ቢል ሕጂ ዋ ብጎላጉል ፈቲኑ። ሕጂ መደቡ እንታይ ነይሩ? ኣየር ወለድ፣ ሰለስተ ብርጌድ ናይ ኣየር ወለድ፣ ሓሙሻይ፣ ሻውዓይ፣ ሻሙናይ ኣብ መጋርሕ ነይሮም ክንፍትና ከለና ንኸረን። ብለይቲ መኻይን ፅዒኑ ሰብ ከይረኣዮም ባፅዕ ኣምፂእዎ። ባፅዕ ኣምፂኡ ብመራኽብ ማርሳ ጉልቡብ ኣሕሊፍዎ። ካብ መርሳ ጉልቡብ ካብ መራኽብ ኣውሪዱ ዝኾነ ሰብ ከይፈለጠ ተርግእ ፍፁም በቲ ጎቦታት ምብራቓዊ ናይ ኣፍዓበት ብእግሮም ነፍዓበት ክኣትዉ። ሽዑ ንሶም ኣፍዓበት እትው ምስ በሉ ብነፈርቲ ገይሩ ከዓ ሓይሊ ክውስኸሎም። ስለዚ ንዓና ኣብ ሓደ ቃቒሩ ንምሓዝ እያ ነይራ ናቱ መደብ። ቅድሚኡ ሕጂ ኣብቲ ግንባር ኣሎ ንዋጋእ ኣለና ንሕና። ካብ ሽዕብ ጀሚርና እቲ 400 ሰብ ታንክ ምግለ ዝረገፀሉ እዋን እንድዩ። ሕጂ እዚ በዓል እቲ ታሽዓይ 10ይ ክፍለ ጦር ኣለዎ። ንሱ እውን ገመገም ገመገም ገይሩ ንኣፍ ኣዝሃራን ኣፍ ማዕሚደን እዩ ኣብኡ ኢና ዓጊትናዮ። ምክንያቱ እቲ ጎልጎል ክንሕዞ ይከኣልና። ሕጂ እዚ ንሱ ቅድሜና ኮይኑ መዓስ የጥቅዕ መዓስ ንጥቅዖ እንዳበልና ከለና ኣብ መንጎ ሕጂ እዚ ኣየር ወለድ ኣብቲ ጎቦታት ይበፅሕ። ኣብ ጎቦታት በፂሑ ባህሪ ተዋጊእዎ ካባና ንላዕሊ። ምክንያቱ ወርሒ 5 እዩ፣ ሃሩር እዩ። ከምቲ ዝፀናሕና ዳሕራይ ዝረኸብናዮ እውን ኣብ ማርሳ ቆባዕ ከይተበገሰ ወለጥ ዳሕስ ልዕሊ 18 ሰብ ነብሶም ቀቲሎም። ኣይከኣልን እዩ። እዚ ኣድምፂ፣ ኣድምፂ፣ ኣድምፂ። ኣዝዩ ኣሰካፊ ስለ ዝኾነ፣ ሓደ ብኣጋርን ብሜካናይዝድን፣ ካልኣይ ብመራኽብ፣ ኩሉ ግዜ ብድሕሪኻ ስግኣት ክፈጥረልካ ስለ ዝኽእል፣ ኣብ ከረን ዓሪድ ዝነበረ ኣሃዱታት ማለት እዩ፣ ብጎኒ ብኩሊት ክኣትዎ ወይ ብድሕሪኡ ነፍዓበት ክጥወዮ። እዚ ጎላጉል ከም ግንባር ይቑም ይበሃል። እስኮመ ክፍለ ሰራዊት 85 ብቀደምና እውን ኣላት ናይ ኣፍዓበት ምታና ደም እውን ጎላጉል ቦታና ብምዕጥር ኣቢልካ በቲ ፍስታ ኢና ክሳብ ብዝሃራን ብማዕምድን ንኣቱ። ድሒሩ እውን ክልተ ብርጌድ እንዳ 74 ናና ክፍለ ሰራዊት ከዓ ብምሉኡ እዚ ግንባር እዚ ይቁም ተባሂሉ በቃ ድፋዕ ሒዝና። ድፋዕና ኣበይ ይኹን ኢልና ሕጂ ድፋዕና ካብ ማርሳ ቆባዕ ክሳብ ማይ ኡለ ልዕሊ 40 ገለን ኪሎ ሜትር ካናለ ጨዲድና። እዚ ሕጂ ዘይናቃነቅ ካብዚኣስ ነቃ ኣይንብለና ኢና ዘለና ኣብኣ ሒዝና። ንቅድሚት ተዘይኮይኑ ንድሕሪት የለን ኢልና ኢና። ከምዘቡ ምስ ሓዞ ቀልጢፉ እንታይ ገይሩ? ካብ ዒን ክሳብ ማርሳ ጉልቡብ፣ ማርሳ ቁባዕ ክሳብ ገምገም ባሕሪ ዝተኣሳሰረ ካናለ ተኳዒቱ። ዘለና ካናለ ተቀዲዱ መብዛሕትኡ ሑፃ እዩ። ሎሚ ኩዕት ትውዕሎ ፈሪሱ ሓድር ይቐበር። መጨረሽቱ ካብ ሱዳን እዚ ዘይበሃል ኣሽሓት ኣኽያሽ ይመፀና። ነቲ ኣኽያሽ ሑፃ እናመላእና ነዲቕናዮ። እምኒ የለን ኣብቲ ከባቢ። ክሳብ ክንድዚ ኢና ክሳገርና ተቢልናሉ። ኩሉ ከቢድ ብረት ብፕሮጀክታይል ዘይኮነ ብታርጌት በጥ ኢሉ ከም ዝሃርም ኢና ገርና ኣንፂፍናዮ። እዚ ሕጂ ድፋዕና ጌርና ቀፃሊ ሕጂ ካብኡ እንዳተበገስና ንፀላኢ ነጥቅዕ። ፀላኢ ሽዑ ኣብዚ ከባቢ ናይ በዓል ዓዲ ዕለ፣ ዓሱስ፣ ማይ ሚሼል፣ ፍግረት ኣብዚታት እዩ ክሳብ ይነሩ። ሸግለክዋ ንዓደል ኣንተነበር ደብረ መተከል ሃፀይ ነከበር ዕርድታ ንስነት ኣሚር ዝምር ኣባ ጉዱ ሓደ ካብ መወዳእታ ዝምር። ኣነ ምስጋና ሽመይ፣ ኣነ ምስጋና ሽመይ፣ ኣነ ምስጋና ሽመይ ሰሪሕና ነስተንክር። ናይ 1988 ወፍሪ ኣብ ውሽጢ ኤርትራ ወተሃደራዊ ሚዛን ዝዓበየ ሸነኹ ናብ ህዝባዊ ረብሓ ዝዘብለሉ መጥቃዕቲ ህዝባዊ ግንባር በየን ክኸውን ከም ዝኽእል ኣብ ምግማትን ምጽናዕን ተጸሚዱ። እቲ ዝተኻየደ መጽናዕቲ ብሰለስተ መኣዝን እዩ ተበጊሱ። ሸግለክዋ ንዓደል ኣንተነበር ደብረ መተከል ሃፀይ ነከበር ዕርድታ ንስነት ኣሚር ዝምር ኣባ ጉዱ ሓደ ካብ መወዳእታ ዝምር። ኣነ ምስጋና ሽመይ፣ ኣነ ምስጋና ሽመይ፣ ኣነ ምስጋና ሽመይ ሰሪሕና ነስተንክር።